ካብ ዜና ወጻኢ፣ ኣብ ኣሜሪካ ዝጠፍኡ 250 ሚልዮን ኣናህብ ኣብ ህዝቢ ሻቕሎት ምፍጣሮም ተሓቢሩ። ሰላም ጥዕና ሃበለይ ዝኸበርኩም ተመልከትና፣ ከመይ ትውዕሉ? ልክዕ ሰዓት 9 ኮይኑ ከምቲ ልሙድ መኣዲ ዜና ሒዝና መጺና ኣለና። ዜናታት እንዳመራሕኩም ምሳኹም ዝጸንሕ ድማ ኣነ ብርሃ ፍሳየ። ብሓጸር ዜናታት ክንጅምር ኢና። ምክትል ዋና ኮሚሽነር ኮሚሽን ሃገራዊ ምኽክር ኢትዮጵያ ሂሩት ገብረስላሴ ኣብ ከይዲ ምትእኽኻብ ኣጀንዳ ትካላት ፌዴራልን ማሕበራትን ንጡፍ ተሳትፎ ከም ዝተመዝገበሉ ገሊጸን ኣለዋ። ሎሚ ሓዊሱ ንዝሓለፉ ሰለስተ መዓልታት ኣብ ምቕማጥ ምኽክር ኣጀንዳ ዝጸንሓ ትካላት ፌዴራልን ማሕበራትን ሎሚ ንዋና ኮሚሽነር ፕሮፌሰር መስፍን ኣርኣያ፣ ምክትል ዋና ኮሚሽነር ሂሩት ገብረስላሴን ንኮሚሽነር ኣምባዬ ኡጋቶን ኣጀንዳታተን ኣቕሪበን እየን። ምክትል ዋና ኮሚሽነር ሂሩት ገብረስላሴ ምዝዛም እቲ መርሃ ግብሪ ኣመልኪተን ኣብ ዝገበርኦ ዘረባ፣ ከይዲ ምትእኽኻብ ኣጀንዳተን ትካላት ብዓወት ምዝዛሙ እየን ገሊጸን ዘሎ። ነቲ መድረኽ ሓዊሱ ክሳብ ሕዚ ዝተኻየዱ 14 መድረኻት ምትእኽኻብ ኣጀንዳ ብምኽክር ጸገማት ንምፍታሕ ዝኸይድ ዘሎ መገዲ ነፋርቆ ከም ዘለና ዘመላኽት እዩ እውን ኢለን እተን ዋና ኮሚሽነር። ኢትዮጵያ ምስ ህንዲ ዘለዋ ርክብ ናብ ዝለዓለ ብርኪ ንምብራኽ ብትብዓት ክትሰርሕ ቅርብቲ ምዃና ብማዕረግ ምክትል ቀዳማይ ሚኒስትር ሓላፊ ማእኸል መተሓባበሪ ህንፀት ስርዓት ዴሞክራስን ምክትል ፕሬዚዳንት ፓርቲ ብልጽግናን ኣይተ ኣደም ፋራሕ ገሊጾም። ኣይተ ኣደም ፋራሕ ንጉጅለ ልኡኽ ፓርላማ ህንዲ ኣብ ቤት ጽሕፈቶም ተቐቢሎም ኣዘራሪቦም። ህንድን ኢትዮጵያን ንዘበናት ዝሰገረ ርክብ ዘለወን ሃገራት ምዃነን ብምዝኽኻር፣ ኣብ መዳይ ትምህርቲ፣ ጥዕና፣ ኢንቨስትመንት ከምኡ እውን ኣብ ዙርያ ሰላም ድልዱል ርክብ ከም ዘለወንን እዚ ናብ ዝለዓለ ብርኪ ንክሰጋገር ኢትዮጵያ ብትብዓት ክትሰርሕን እያ ኢሎም ኣለዉ። ኣብ ሓበራዊ ተጠቃምነት ዝተመስረቱ ስራሕቲ ቀጻልነት ብዘለዎ መልክዑ ተግባራዊ ከም ዝግበሩ እውን ኣፍሊጦም። መራሒት ጉጅለ ልኡኽ ህንዲ ሱፕሪያ ሱሌ ብወገነን፣ ህንዲ ምስ ኢትዮጵያ ዘለዋ ክልቲኣዊ ርክብ ብምሕያል ንሓበራዊ ተረባሕነት ክትሰርሕ እያ ክብላ ኣረጋጊጸን። ሃገርን ህዝብን ዝምክሐሉ ዘመናዊ ቴክኖሎጂ ዝተዓጠቐ ሰራዊት ምክልኻል ሃገር ከም ዝተሃነጸ ሚኒስትር ምክልኻል ሃገር ኣይሻ መሓመድ ገሊጸን። እተን ሚኒስትር ኣብ ሰራዊት ምክልኻል ዝተወገኑ ተግባራት፣ ዝተረኸቡ ዓወታትን ቀጻሊ ልኡኽቶን ብዝምልከት መራኸብቲ ሓፋሽ መብርሂ ሂበን ኣለዋ። ጽባሕ ሃገራዊ ለውጢ ሰራዊት ምክልኻል ሓዊሱ ኣብ ትካላት ጸጥታን ድሕነትን ዕዉት ሪፎርም ከም ዝተገብረ ብምሕባር፣ ውትድርና ጀጋኑ ዝመርጽዎ ንሉዓላዊ ሓድነት ሃገር ዋጋ ዝኽፈለሉ ዝተኸብረ ሞያ ከም ዝኾነ ተዛሪበን። ብዘመናዊ ቴክኖሎጂን ስነ ምግባርን ዝተሃነጸ ሃገርን ህዝብን ዝምክሓሉ ፕሮፌሽናል ሰራዊት ምክልኻል ሃገር ከም ዝተሃነጸ እውን ኣልዒለን እየን። ኣብ ልዕሊ ኢትዮጵያ ካብ ዝኾነ ይኹን ኣንፈት ዝፍኖ መጥቃዕቲ ብርሑቑ ዘትርፍን ዝምክትን ሓይሊ ምድሪ፣ ሓይሊ ኣየር፣ ሜካናይዝድ፣ ሓይሊ ባሕሪ፣ ፍሉይ ወፍርን ሓይሊ ሳይበርን ከም ዝተሃነጸ ምግላጸን ግልጋሎት ዜና ኢትዮጵያ ጸብጺቡ። ኣብ ኢትዮጵያ ኣብ ዝሓለፉ ናይ ለውጢ ዓመታት ብዘፈር ቱሪዝም ልዑል ውፅኢታት ተመዝጊቦም ክብሉ ሚኒስትር ዴኤታ ቱሪዝም ስለሺ ግርማ ገሊጾም። ዓለም ለኸ መዓልቲ ሙዚየም፣ ታራ ሙዚየም ቅልጡፍን ተለዋዋጥን ኣብ ዝኾነ ማሕበረሰብ ኣብ ትሕቲ ዝብል መሪሕ ሓሳብ ላዕለዎት ሓለፍቲ ስራሕ መንግስቲ ፌዴራልን ክልልን ከምኡ እውን ሰብ ሞያ እቲ ዘፈር ኣብ ዝተረኸብሉ ኣብ ከተማ ደሴ ተኸቢሩ። ኣብቲ መርሃ ግብሪ ዝተረኸቡ ሚኒስትር ዴኤታ ቱሪዝም ስለሺ ግርማ ኣብ ዓመታት ለውጢ ብፍላይ ብመዳይ ቱሪዝም ዘዕግብ ተግባር ምስላጡ ኣልዒሎም ኣለዉ። ኢትዮጵያ በዓልቲ ዋና ብርክት ዝበሉ ኣደነቕቲ መስሕባት ቱሪዝም ዋላ እንተኾነት ክሳብ ሕዚ ኣልሚዓ ከይተጠቐመትሎም ምጽንሓ ብምዝኽኻር፣ ንሃገራዊ ለውጢ ስዒቡ ግና ብርክት ዝበሉ ልምዓታዊ ስራሕቲ ምስርሖም ሓቢሮም ኣለዉ። ዘላቕን ዘተኣማምንን ሰላም ከተማ ኣዲስ ኣበባ ንምርግጋጽ እቲ ሕብረተሰብ ብምስታፍ ብዝተሰርሑ ስራሕቲ ዝጭበጡ ለውጥታት ከም ዝተመዝገቡ ሓላፊት ሰላምን ጸጥታን ምምሕዳር እታ ከተማ ሊድያ ግርማ ገሊጸን። እቲ ቢሮ ኣፈጻጽማ ሰላምን ጸጥታን ዝሓለፉ 11 ኣዋርሕ 2017 ዓመተ ምህረት ተዲቡ ምስ በብብርኩ ዝርከቡ ህዝባዊ ኣወዳድባታት፣ ኣቦታት ሃይማኖት፣ ኣባገዳታትን ሓደ ስንቄታትን ይዝትሎም። ሓላፊት እቲ ቢሮ ሊድያ ግርማ ኣብቲ መድረኽ ከም ዝበልኦ፣ ኣብ ዝሓለፉ 11 ኣዋርሕ ኣብታ ከተማ ህዝባዊ ኣወዳድባታት ብምጥንኻርን ብምስታፍን ሰላም ብዘላቕነት ምሕላው ተኻኢሉ እዩ። እቲ ህዝቢ በዓል ዋና እቲ ሰላም ብምግባር ገበን ቀዲሙ ኣብ ምክልኻልን ልዕልና ሕጊ ኣብ ምኽባርን ሰፊሕ ስራሕቲ ከም ዝተሰርሐ እውን ሓቢረን። ሰራዊት ሰላም ንምጥንኻር ኣብ ሰለስተ ዙር ብርክት ዝበሉ ምልምል ኣባላት ብምስልጣን ምምራቕ ከም ዝተኻኣለ ኣረዲአን። ናብ ዝርዝር ዜና እንትንሓልፍ ድማ፣ ብዞባ ስልጤ ካብ ስደት ተመለስቲ ዜጋታት ኣብ ስራሕቲ ጸጋታት ሌማት ተዋፊሮም ውፅኢታዊ ይኾኑ ምህላዎም ተገሊጹ። መሓመድ ራሕማቶ ኣዘራሪብዎም ኣሎ። ደሃብ ያሲን ድማ ከም ስዕብ ክተቕርቦ እያ። ኣብ ዞባ ስልጤ መናእሰይ ዞባ ወረዳ ስልጤ ቅድም ክብል ስደት ከም መማረፂ ብምውሳድ ብበዝሒ ይስደዱ ምንባሮም ይንገር። ድሕሪ ለውጢ ግና ኣብቲ ከባቢ ዘሎ ሃፍቲ ገነት ብምጥቃም ኣብ ሃገርካ ሰሪሕካ ምልዋጥ ከም ዝከኣል ምግንዛብ ጀሚሮም እዮም። ካብ ስደት ተመለስቲ ኣብ ስራሕቲ ጸጋታት ሌማት ንኽዋፈሩ ኩነታት ምትዕርራዮም ዋና ኣመሓዳሪ ምብራቕ ስልጤ ወረዳ ሳሉ ፋኔ ይገልጹ። በስደት የተመለሱ ሰዎች፣ እዚህም ስራ ያልነበራቸው ሰዎች ይሄ ስራ ከተፈጠረ በኋላ ኣብዚ ካብ ስደት ዝተመልሱ ሰባት ስራሕ እውን ዘይነበሮም ስራሕ ምስ ተፈጥረ በይኖም ብማሕበር ተወዲቦም ደራሁ ተዋሂብዎም እንቋቑሖ ይሸጡ፣ ደራሁ ይሸጡ፣ ፍራምረ ብማሕበር ተወዲቦም ኣፍርዩ ይሸጡ። ብፍላይ ሕዚ ዝበሰለ ሙዝ ፈልሲ ይሸጡ እዮም። ኢቲቪ ዘዘራረቦም ካብ ስደት ተመለስቲ መናእሰይ ብዝተፈጠረሎም ዕድል ናብ ስራሕ ምእታዎም ይገልጹ። መጀመሪያ ስደት ነበርኩ። ከስደት ተመለስኩኝ። ከተመለስኩኝ በኋላ ወደ ፈለማ ኣብ ስደት እየ ነይረ። ድሕሪ ካብ ስደት ምምላሰይ ናብ ደርሆ ምርባሕ እየ ኣትየ። ፈለማ 500 ደራሁ ኣፍርየ። ጎና ጎኒ እውን ንምውሳኽ እየ ዝሓስብ። ያው ከዛ ሁሉም እዚህ መስራት ይሻላል። ኣብኡ ካብ ምስራሕ ኣብዚ ይሐይሽ። ኣብ ስደት ምስ ረኣኹ ኣብ ሃገረይ ኣትየ ዋላ ኣብ ንእሽተይ መሬት ክሰርሕ እየ ኢለ ትልሚ ሒዘ መጽየ። ብምዃኑ ኣብ ሕርሻ ተዋፊረ ጸባ፣ ቡን፣ ማንጎ፣ ኣቨካዶ ዝመሰሉ እየ ዘፍሪ። ኣብ ከባቢኦም ዘሎ ሃፍቲ ጸጋ ተጠቒሞም ውጽኢታዊ ምዃኖም ዝገለጹ እቶም መናእሰይ ኣብ ሃገር ሰሪሕኻ ምልዋጥ ከም ዝከኣል ይዛረቡ። ከሰራን እዚህም እናገኛለን። እዛ ሄደን ተንከራተን አይደል የምናገኘው። ተሰሪሕና ኣብዚ እውን ንኸስብ ኢና። ኣብኡ ኸይድና ተንከራቲትና ኢና ንረክብ። ብምዃኑ ኣብ ሃገርና ሰሪሕና ንኽንልወጥ ይምረጽ። ሕዚ ንገዛይ ይጠቅም፣ ንዕዳጋ እውን የቕርብ። ስለዚ ተጠቃሚ እየ። ምርታማነቱ አሪፍ ነው። ያው መሬቱ ለም ስለሆነ። ፍርያቱ ጽቡቕ እዩ። እቲ መሬት ልሙዕ ስለ ዝኾነ ውጽኢታዊ ይገብር እዩ። ብፍላይ ምፍራይ የዋጽእ እዩ። ብምዃኑ ኣብ ሃገርካ ምስራሕ የዋጽእ እዩ። ኣብ ጸጋታት ሌማት ዝተዋፈሩ መናእሰይ ስራሕቶም እናሰፍሐ ምዃኑ ሓላፊ ቤት ጽሕፈት ሕርሻ ወረዳ ስልጤ ጀማል ሓሰን ይገልጹ። አንድ ኢንተርፕራይዝ ነው የጎበኛችሁት እናንተ። አሁን ሰባት ኢንተርፕራይዝ ደርሰዋል። ንስኹም ሓደ ኢንተርፕራይዝ ኢኹም ሪኹም። ሕዚ ሸውዓተ ኢንተርፕራይዝ በጺሑ ኣሎ። 500 ደራሁ ሕድሕድ እናፍረዩ ኣብ መዓልቲ ካብ 450 ክሳብ 470 እንቋቑሖ እናፍረዩ የቕርቡ ኣለዉ። ኣብ ወርሒ ልዕሊ 75,000 ዝቑጥቡ መናእሰይ ምፍጣር ተኻኢሉ እዩ። ካብ ስደት ተመለስቲ ዜጋታት ኣብ ሓጺር እዋን ብዝተዋፈረሉ ዓውዲ ውጽኢታዊ ምዃኖም ስዒቡ ተመክሮ ብምስፍሕፋሕ ስደት ንምንካይ ጻዕሪ ይግበር ምህላው እውን ተገሊጹ። ናብ ዜና ወጻኢ ንሰግር። ኣብ ኣሜሪካ ዝጠፍኡ 250 ሚልዮን ኣናህብ ኣብ ህዝቢ ሻቕሎት ምፍጣሮም ተሓቢሩ ኣሎ። ሓንቲ ኣናህብ ጽዒና ትጓዓዝ ዝነበረት ዓባይ መኪና ብምግልባጣ ዝተበተኑ 250 ሚልዮን ኣናህብ ኣብ መላእ ክፍለ ግዝኣት ዋሽንግተን ከቢድ ራዕዲ ፈጢሮም ኣለዉ። እታ 31,750 ኪሎ ዝምዘኑ ዕስለ ኣናህብ ጽዒና ትጓዓዝ ዝነበረት ዓባይ መኪና ኣብ ጥቓ ዶብ ካናዳ ምስ በጽሐት እያ ሓደጋ ምግልባጥ ኣጋጢምዋ ተባሂሉ። ሰራሕተኛታት ህጹጽ ረድኤት ምስ ክኢላታት ኣርባሕትን ኣተሓሕዛ ኣናህብን ተሓጋጊዞም ነቶም ብዕስለ ካብታ መኪና ዝጠፍኡ ኣናህብ ንምሓዝ ይጽዕሩ ከም ዘለዉ እውን ተገሊጹ ኣሎ። ክሳብ ዝኾነ ዝኸውን ግን ህዝቢ ካብ መንከስቲ ኣናህብ ንምድሓን እኹል ጥንቃቐ ክገብር እቶም ሰራሕተኛታት ተላብዮም። ላዕለዋይ ሓላፊ ፖሊስ ዋትስኮም ጎና ጎኒ ድሕነት ህዝቢ ብዝተኻእለ መጠን ክንዲ ዝኸኣልናዮ ነቶም ኣናህብ ንምድሓን እውን ኢና ንሰርሕ ዘለና ክብሉ ተዛሪቦም። ተመልከቲ፣ ኣብ መወዳእታ ቀንዲ ቀንዲ ዜናታት ዝዕለት ክዘኻኽረኩም። ምክትል ዋና ኮሚሽነር ኮሚሽን ሃገራዊ ምኽክር ኢትዮጵያ ሂሩት ገብረስላሴ ኣብ ከይዲ ምትእኽኻብ ኣጀንዳ ትካላት ፌደራል ማሕበራትን ንጡፍ ተሳትፎ ከም ዝተመዝገበሉ ገሊጸን። ሃገርን ህዝብን ዝምክሐሉ ዘመናዊ ቴክኖሎጂ ዝተዓጠቐ ሰራዊት ምክልኻል ሃገር ከም ዝተሃነጸ ሚኒስትር ምክልኻል ኣይሻ መሓመድ ገሊጸን። ካብ ዜና ወጻኢ፣ ኣብ ኣሜሪካ ዝጠፍኡ 250 ሚልዮን ኣናህብ ኣብ ህዝቢ ሻቕሎት ምፍጣሮም ተሓቢሩ። እምበኣርከስ ተመልከትቲ፣ መኣዲ ዜና በዚ ዛዚምና። ስለ ምክትታልኩም ኣዚና ነመስግን። ዜናታት እንዳመራሕኩም ምሳኹም ጸናሕኩ። ኣነ ብርሃን ፍስሃ ነይረ። ሰላም።